سلامات أو نيلو ما أنت مدى السوشيال ميديا أزارة وخوين زلا بزلم ما أنت على تحيل أير إرترا تاريخ سريحو حبوحات مش شعبية بمتحوار نتر أو داتان حبريتان كمزح أمونغير فرانشاين عندل وركبات نابكال الدرجاتات يساقاقرن داتا زي استرخب أمونغو حبوحات شعبية أنت مسريتو بزم من محدار سمينا وكأي حبحاري منفق كمون إرترا بقطع حزام مزقب زسلت أنهم أبالات وأمريقون حبوحات مزوكي بيان نسرعات بالسقنا نخدت تمتا مولا عمتات كمزلوي حبوحات سلومي قبر مرسي شيبو زركب لو تصمدو استبهالا وتدرو محزنة تابيليو أزخيدان زي أنت عرف كلام أوان artificial intelligence ويدمو AI سلت أنو تمهارو أمريقا أزيا من قالتنا لو ناس كعموداتا مسانا سنة يمكرتال سلام فتوات فلما لايك ندا جبركم سبسكرايب زي جوركم كعاد سبسكرايب ندا جبركم هانا حسابن رؤيتنا بوت كومنت ندا جدفكم حدشتو أنا مدرب سلازلو سكع موداتا مسانا وفراء وفركة أتبرع خاطر تخدين كم قوي خاخي ساعات يابك مع تبرع خسادنا أي تعال خاودنا هاي ما نسنا لجلو وطلنا ويلا وفيكم أتوب الحم تقو تخدينكم قوي خم كيدو كندنا جي عد ما يهاكم أليان تولد السمانية جهرة قلوتكم ساعتكم يقني ماني ناجو قلوتنا قلوتكم منيقوه قلوتكم منيقوه ناخدنا فلما فيديو حنتي أو سوشيال ميديا بدعم الزارة وخينا ختزور زوالت حنتي فيديو لا نسوون حنتنا عفا $4,000 شرتها 5 شنفات زقلت حدا فيديو لنا سكنكاتاتل أتري وادو لكم حنتنا عفا عباي سئلي $4,000 نبجرتها وديقة أتري أزلنا سئلي عباي سئلي حنتنا عفا خوينا $4,000 نبجرتها أب كندا أبزودو أوتو لغزي اتزقرهم $4,400 حدا تعواتي نايزا جرتها كوينو تعواتي نايزا سئلي وناني جوفنتوس كاف أب كندا مالتيو نسو عوت نايزا سئلي خوينو بدحريو بزو حكاتاعي زربا مصيلو قال سبات بطعن رنيرو وي سخيرو ديو $4,400 نزا حنت نقفا زبلو خلو قال وغنات كا شيرتاكو نواغا نايت نبرت ايكونن زغبر وددر نايسب ገንዘብዩ حدش زغر ነገር አይኮነን ክብሉ خلو قال وغنات كاني بزعباتا قرش ديكونه ابتا قرش الاف تاريخ الله بزح سلازلو سلازي بمليونات زيتمن او نعهم داير رايكم سلازلو هجي ناتكم ريتو اسك بزعبا خمزي افلطو زلكم قندي اتمستير كساب كندزي ويكا حدا عبي سئلي بخمزي كبر ነገር زشيطلو مدرخ كميو اتم تفلطو اب كومنتار ردنا ثانك يو كمونا زغزل الفيديو هنكد كلنا خنفة سلامنا ندلي بزول زغلزو حساب له سكنكاتاتل زدبر جرحلو سلامنا ندلي زول جرحو مالتي مجمرا ود سب سلام يزدلي سلام زي دلي سبيل كتصيلو ግን حزي تزلنا يخونتات كيتدالخا بوليتيكا متعراي كيغبركا كيعطقكا كتصنحو وتصبي خونتات يكون تግራዋይሲ መሰሉ እዩ ጸለምቲ ይሁን ምዕራብ ትግራይ ክምልስየ ኣብ ከንደ ኣይነብርን ኢሉስ ከቃለስ ፍላሽ ከልዕስ መሰሉ እዩ መሰሉ እዩ እዚስ የቃልሱ እዩ ፍትሓው እዩ ቃልሱ ይኹን እምበር ይብለከልኹ 3 ዓመት ትግራዋይ ክላሽ ሒዙ ኣይተኮሰን ግዛዕ ይገበረን ንምንታይ كافت زحالة فزنبر خويناتس كاو بخالق من قد دخوني فتح خويناتسي هيوت من أساي سلز قد تفنزبل انزولي حزي ريخي مدي ولاون تقراوين تزي تكوس بلصقنا مزيق تكوس اللي تقراوين لبهزبين مسرع نعالوق بروباغاندا مكير تفتراوي بحري سلفي بلصقنا يو امباسادر صوفيا تسفا مريم كاب حاسوت ناب حاسوت كاب تمنيت انداتناطره نتا ابايتا زلا ايتوبيا دويلو كيرغصا كساب حجي انصففالو توحقيو زي ودا معكن حاسوت سرعات بلصقنا بايتوبيا طرت بالحقون كيترئ نستقلقلت حقي كعبطاكم را حاسوت كقرب يرباربالو ابرس زي كان بعل ابي احمد زامسلو طبرتي مرحت زركب عقر هابتي حاسوتيو نتي كساب حجي زتزاربو تمليس كامراي اخول چبطي سلامات إذا channel زي حدث لزخونة كلكم سبسكرايب نداقبركم كمونا زغط الفيديو هنقاد كلنا أبي هندبتاو بحري كم زرخبت أتصابت نداقل تعين أتبحري انت عيوز الزروخ نكاتاتينا كتزل بيلون
ሕወሓት ብዘይ ሻዕብያ ምሉእ ዓቕሚ ኣለና እንዳበለ ግብረ መልሲ ሂበሎ በዝሎም ዕለት እስኪ ንከታተል بعد بالتقنان كنتات كل التقراي زتتحزيو عشان مراعي إثيوبيا بأحمد زحلفة كل تمعلتات حوحات مس إيرترا السودان قبت حبابيرو ني إثيوبيا كتكعوي كان سرعة بالتقنان نكل خلنا يتهجرن عدقاتات يخون على زعينته ملقطات يحلف نيرو دهرت زحلفة ملقطات وهابقال نحوحات لومي نعمل رغبتات ينسى من لا شيء بيركبالو حوحات مزقون يكون أكاد حبابيرو ويكا نايزقون يكون أكل أو ينقلعو تسكيمو نسرعات بالتقنان مكل خلنا يتهاجرن كتكع مدبات كم زيبلو مس إيرترا يكون كالوت حيلتات بتون سرعات بالتقنان زبلهم شعبيان قبطن سودانن ركبات كم زيبلو نيت يبيان نسرعات بالتقنان نخدتمكا مولا عمتات كم زلوي واحد لومي قبر ملسي هيبو زركب زلو سلازي بزي شعبياون نسرعات بالتقنان مكل خلنا يتهاجرن كنقطمون كنقطقطون نخلينا كبليو وهابقالنا حي واحد لومي ملاش ناف سرعات بالتقنا يحلي فجر كبزلو مچس نايجي سرعات قداي مودات بحال ندي زيبلو እቶም ላዕሎት ወታደራዊ ናዘስቲ ተተቲሮ ዝርከብ ዘሎ ጽምዶን ረክባትን ንኢትዮጵያ ሓደጋታት ይብሉ እቲ ዕሸል መራሕታ ህወሓት ሱዳን ኤርትራ ተሓባቢሮም ካልኦት ሃገራትን ተወሲኸን ንኢትዮጵያ ሓደጋታት ኣይኮነን ክብል ቅድሚ ክልተ መዓልታት ተጋሪቡ ነይሩ ኣብ ሰለስተ ዓመት ተጸጋጊ ይርከባሎ ባሕር ኢሉ ከዕገርግርን ከለካ ንከተማ አዲስ አበባ ዘብለጭልጭ መብራህታት ቀርካ ነታ ከተማኻ ዘመናዊ ከተማ ናይ አፍሪካ ንአዲስ አበባ ተወዳደር ከተማ ያለና ተባለ ብዝተፈላለዩ ሓፀርቲ እዋናት ዝተሰርሐት ሕታ ቅርፂ ነታ ከተማ ከዕለቕለቓ ይረአዩ እዚ ዝተሰርሐ ሕታ ቅርፂ ብቕዓት ከም ዘይብሎ ኢንጂነራት ናይቲ ሃገርን ምስ ሃገር ቅርበት ዘለዎ ምክንያትን ኩሉ ግዜ ይዛረብ እዮም ዕሸል መራሒ ኢትዮጵያ አብይ አሕመድ ክራማት ኣብ ምብራቅ አፍሪካ ይጅምረሉ ኣብ ዘሎ ሰዓት ኣብታ ሃገር ባሕሪ መጪሁ ይርከባሎ እዚ ንከታተሎን ንዕዘቦን ዘለና ቪድዮ ኣብ ኢትዮጵያ ዝናብ ብሳረመ ዳርጋ ሙሉእ ከተማ ይዕለቕሊቕ ይርከባሎ ሓደ ካብቲ ንገጻት ቲክቶክ ፌስቡክ ገጻት ትዊተር ይዕለቕሊቕ ዝርከብ ዘሎ ከምዚ ዓይነት ዜናታት እዩ ሰባት እናሓዘሉ ካብትን ናብትን እናስገሩ ገንዘብ ከፍልዎን ገለ ካብቲ ከም በዓል ፍንፍኔ ፕሬስ ነው መዓልቲ ኣብ ገጻት ፌስቡክ ካስፊሮም ዝርከብ ዘሎ እዮም ስለዚ ብልጽግና ባህርን ኣብ ደገ ባህርን ኣይድልየን እዩ አብይ አሕመድ ዝሰርሖ ባህሪ ንአዲስ አበባ ብከምዚ ዓይነት መንገዲ ይዕለቕሊቕ ይርከብ ስለ ዘሎ እቲ ዘድልዮም ነገር ጀላቡን መራክብን ኣምጪኻ ኣብዚ ጎደናታት ምንቅስቃስ ጥራይ ዝኸውን ስለዚ እታ ኢትዮጵያ ባህሪ እናበለ እቲ ዕሸል መራሒ ወግሐ ፀብሐ ኣብ ሕልሙ ዝረአዩ እቲ ባህሪ ባዕሉ ናብ ኢትዮጵያ እግሩ ምርሑ መፂ ይርከባሎ እዚ ኸ ነታ ሃገር ወይ ከዓ ነታ ከተማ ሓደ ካብቲ ንምስላን ንገጻታን ደዊን ዝርከብ ዘሎ ካብቲ ማል ጀሚሩ ወጪ ዝርከብ ዘሎ ከምዚ ዓይነት ቪድዮታት እዩ ኣብቲ ናይ ፍንፍኔ ፕሬስ ገጻት ከይድኩም ወይ ካብ ናይ ፍንፍኔ ፕሬስ ናይ ገጻት ፌስቡክ ከይድኩም ተተኸታቲልኩሞ ካብቲ ሓደ ሳይት ናብቲ ሓደ ሳይት ሰብ ክትስግር ገንዘብ እናኽፍል እዮም ናብትን ሰባት እናንጠሩ ዝርከብ ዘሎ ኣብ ዝሓለፈ እዋናት ኣብ ጎደናታት ናይ አዲስ አበባ ኣብ መናድቕ መራክብን ካልእ ናይ ባሕሪ ምስልታትን ተሳኢሉ ሪና ነርና እሱ ትሕልም ናይ ስርዓት ብልጽግና ወይ ከዓ ብልጽግና ዝሓልሞ ባሕርን ኣብ ደገ ባሕርን ኣብ ጎደናታት ምሳል ከግህዶ ክኢሉ ነይሩ ኣብ ጎደናታት ባሕሪ ክትስእል ትኽእል ኢኻ ህያው ባሕሪ ምርካብ ግን ካልእ ዝኽእሎ ወይ ከዓ ህያው ባሕሪ ክትረክብ ግን ፍጹም ዝካል ኣይኮነን ስለዚ እዚ ንአዲስ አበባ ይዕለቕሊቕዎ ዝርከብ ዘሎ ባሕርኻ ሓደ ካብቲ ዕሸል መራሒ ኢትዮጵያ አብይ አሕመድ አንደበት ኣብ ጎደናታት አዲስ አበባ ረኺብዎ ዝርከብ ዘሎ ዘስሐቅ ባህሪ እዩ ኤርትራውያን ማሕበራዊ መራኸቢታት ዝነጥፉ ብፍላይ ካብ ገጻት ትዊተር ነዚ ቪድዮታት ብምዝርጋሕ ጽቡቕ ዝኾነ ትሕዝቶታት ንስርዓት ብልጽግናን ኮራኩሮምን ዓበይቲ ዕዮ ገዛ እናሃብዎም ይርከብለው كمون نازل فيديو هنكري كلنا حيل أير إرترا تاريخ كم سرحة صابت انداقل زعين قد بيلون إرترا عوي بروجكت كم زمان رغتون صابت انداقل زعين من محدار سمينا وكأي بحري منفقة وقمقام صراحة كايدو محيال ودابتات بحافشانا من اسياه دما بغندو عم عزاز كل انتنا وقسقاس المعات حيال درخيت كم زفتر منستر زباو من محدارات امباسادر عبد الله موسى أبات عاب استقانع أخيبا قليتو بربعتن حموشتن حملة أب استخايد منفقة وقمقام من محدار زبا سمينا وكأي بحر استرخوا منستر عبد الله بخبرتات هزبا وقنبار الحبرة سبو من استقوسكوس وبقعات من اسيات نمم المال ورد عرزد لي هاقرا وعمام كم زخونا بمتكاس عباتا زرازلو تقيت تسفاز هب سلا زخونا بزحاقي لخدفالو خمس قباء حبيروم عبتا خيبا بزحالف شدش توارح عمدا يحرشاك الرماي محبرا وأقل قلوتات كمون بجأنا فرمينيسترتات محبرات كالوتنا يستسلاسل النطفتات مسناي بلجاتات وندخامات وزقلت أبتابات قريبون تزتلون تساتف تبوغنو ما بقال خباب تهزلو حسرات الرماي عتب قولة حتى خقبرلو تريب برستا
ሃገራዊ ንምግታእ ተተካጻዓት ብስፍሓት ክተኣታቶ ኣብ መስርሕ ህንፀት ዝርከባ ትካላት ትምህርቲ ክቀላጠፋ ከምኡውን ዝኣረጋ ትካላት ጥዕናን ትምህርትን ጽገናሉ ባይታ ክፍጠር ዝብልን ካልእን ርእቶታት ኣቕሪቦም ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ኽብሮም ዓንደ ሚካኤል ኣብ ዝሃቦ መዛዘም ቃል ዛጊድ ተሰላሲሉ ዘሎ ዕማማት ብእወንታ ዝግምገም ከም ዝኾነ ብምጥቃስ ብልጫታት ተዓቂቡ ኣብ መስርሕ ዘጋጠመ ብድሆታት ኣላሊኻ ንምእራም ብኣጋዝ ውሰድ ስጉምቲ ኣገዳሲ ከም ዝኾነ ኣነፂሩ ብተወሳኺ እውን ዓለም ዘገርም መለኮታዊ ሓይሊ ዝውንን ጅግና ምክልኻል ሓይልታት ኤርትራን ተባዕ መሪሕነቱን ሒዝካ ክሳድካ ቅንዕኻ ኮርዕኻ ምኻድ ጥራሕ እዩ እምበር ጥበብ ፖለቲካ ስትራቴጂን ታክቲክን ሓንፂፅካ እትኸዶ ፍሉይ ጥበብ ዝሓትት ዓውዲ እዩ ንሕሉፍ ተመክሮ ኣብ ግምት ኣቲኻ ንህሉ ኩነታት ተገንዚብካ ንናይ መጻኢ ዓመታት ፖለቲካ ብዝግባእ ተረዲእኻ ሕርያታት ተወስደሉ ኣዝዩ ረቂቕ ዓውዲ እዩ ጥበብ ፖለቲካ ብቐንዱ ብዛዕባ ሃገራዊ ረብሓ እዩ ፖሊስ ኤርትራ ብኣተሓሕዛ መዝገብ ዘሰልጠኖም ኣባላቱ ኣመሪቑ ፖሊስ ኤርትራ ንኣስታት ወርሕን 2 ሰሙንን ኣብ ማእከል ስልጠና ሓይልታት ፖሊስን ጸጥታን ደቂ ምሓረ ብኣተሓሕዛ መዝገብ ዘሰልጠኖም ኣብ ኩለን ዞባታት ካብ ዝርከባ ምራስ ተዋፅኡ 24 ኣባላት ብ2 ሓምለ ኣመሪቑ ኣብቲ ማእከል ሓላፊ ጨንፈር ፖሊስ ትምህርቲ ሜጀር ዓንዶም መሓሪ ኣብ ዝሃቦ ሓበሬታ ሰልጠንተ ብኣተሓሕዛ መዛግብቲ ፖሊስ ንጥፈታት መደበር ፖሊስ ስነ ምግባር ሕጊ ህዝባዊ ርክባት ዘይግነታዊ ትምህርቲ ሓለዋን ካልእን ዘጠቓለለ ትምህርቲ ብክልስ ሓሳብን ግብርን ከም ዝቐሰሙ ኣረዲዩ ሜጀር ዓንዶም ብተወሳኺ ናይ መዝገብ ስራሕ ገበን ንምክልኻልን ንምምርማርን ከም መበገስ ዝውሰድ ዕማም ስለ ዝኾነ ኣብዚ ዝዋፈር ሰብ ዝቕበሎን ዝምዝገቦን ሓበሬታ ምልኣህ ዘለዎ ክኸውን ኣገዳሲ ከም ዝኾነ ገሊጹ ኣብ መወዳእታ ሰልጠንቲ ካብ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብርጋዴር ጀነራል ኣድም ኮኮልን ካልኦትን ወረቐት ምስክርን ሽልማትን ተቐቢሉ እዚ ከምዚሉን ከሎ ኤርትራ ንፈለማ እዋን ብኣርቲፊሻል ኢንተለጀንስ ወይ ድማ ኤአይ ሰልጠኑ ተምሃሮ ኣመሪቓ እዚ ድማ ምጅማር ሓድሽ ዘመን ምህዞ ቴክኖሎጂ ከምኡውን ኣብ ውሽጢ ሃገር ዝዓበየ ተውህቦ ምዃኑ ተገል ሕወሓት ምስ ሻዕብያ ብምትሕብባር ነቲ ናይ ኢትዮጵያ ሓይሊ ኣየር መከላኸሊ ስርዓታትን ስትራቴጂካዊ ምንቅስቓሳትን ንምክትታል ዘኽእል ሚስጥራዊ ዳታን ሓበሬታን ከም ዝሓዘት ተገሊጹ እዚ ዳታ እዚ ዝተረኸበ ኣብ መንጎ ሕወሓትን ሻዕብያን ተመስሪቱ ብዘሎ ጽምዶ ዝተባሃለ ወታደራዊ ምሕዝነት ኣቢሉ እዩ እዚ ኺዳን እዚ አንጻር ፌደራላዊ መንግስቲ ኢትዮጵያ ዝዓለመ ምዃኑ ይግለጽ ሕወሓትን ሻዕብያን ናይ ኢትዮጵያ ሓይሊ ኣየር ዓቕምን ውጥናትን ብምፍላጥ ኣብቲ ዞባ ሓድሽ ወታደራዊ ሚዛን ክፈጥሩን ሓበራዊ ስርሒታት ከካይዱን ከም ዝሕግዞም ተሓቢሩ እዚ ኣብ መንጎ ሕወሓትን ሻዕብያን ተፈጢሩ ዘሎ ወታደራዊ ምትሕብባርን ሚስጥራዊ ዳታ ናይ ምክፋል መስርሕን ንመንግስቲ ኢትዮጵያ ዓብዪ ስጋት ኮይኑ ከም ዘሎ እቲ ጸብጻብ ሰላማት እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም كمونا زغزل فيديو هنكاد كلنا إيرتران تشاينا ناو وتحدراوي ناو زلعلى السمم خمز بصحات صبصبات እንዳገለጽ አየን እስከነካታተል ኤርትራን ቻይናን ዘሎ ርክባት ናብ ካልእ ደረጃታት ይሰጋገርን ይዓብን ከም ዘሎ ሃገረይ ቻይናን ኤርትራ ኣብ ዞባ ቀርኒ ኣፍሪካን ማያት ቀይሕ ባህርን ከም ቀንድን ጽንዕትን መሻርክቲ ብምጥማት ምስ ኤርትራ ተካይዶ ርክባት ብዓቢኻ ምስ መንግስቲ ኤርትራ ዝግበር ኣብ ዝተፈላለዩ መዳያት ሽርክነት تعبيان تقولبتون تبرخون كنزلا كلتين أجراد أبحث صرت وناتون عبيت زخون سماعات كسب وتابع ملايز خده كختمان كسماع مع مقارن حبريتات النوات يركبالو إذا حجز وتزلا كم زعينت حبريتان تنتانتاتن دارتي لعوا يلوق من سيشاينا ببايتو سبعة مسلات ودم حورات هجراتن جل معرابين هجراتن أبلعلي إرتراز التجربة نعسر 4 عمتات تجابوتات نغغتل دارج حلفة وسانتات من سيشاينا إذا حلفة وسانتات حقوق بوليتيكا وأجندان تلقوتاتن كنزلو نيرترا زقبر كم زعينت تجابوتات شاينا بمدكل كم زي تقبلون اتوفلو يلوقنا بإرترا زكايدو مكسغاسكا بوزو دون خبل دحر زغربوتو حيال تكون تاوعيتاتيو هاجري تشاينا عند كابتن صنعتي محزا حزبن منجستن إرترا أبمداي ديبلوماسي نهاجرنا إرترا زقبرو عبيت حاجزات بغالاتون زقلت أيكونان أوشت إرترا كوبانياتات منجست تشاينا أبعد عبيت اتصالات وفرتات يكايدلو ثم إرترا أبمدا عندنا نتفو عبيت كوبانياتات انتدارينا دارجا زوجحو ناي منجست تشاينا يوم أبمدا يتعاتن تحت أرسلون بتماساسالي كوبانياتات ناي منجست تشاينا أب إرترانا عبيت الرحات يسلاسل الله كلتين هاجرات كال عبيت سمومعات بمختام نزل لون ركباتن تاريخاو محزنتن نابكال الدرجاتات نمعواي من قصقاسات يكايد الله من قصة تشاينا مسكيتي بياز نور ركبات أبزح الجوان النازحتله مس إيرترا زلو ركبات النعبيون الناقلوتون يمتع الله إذا تشاينا أبزوا كرنا أفريقيا نيرترا كما منتن صنعت المحزة بمتمات مس إيرترا تكايدو متحببار نابكال الدرجاتات كتعبيو حدا كابتي أجدد وازر كبزلو عبيت قناتاتيو
ቻይና ሓንቲ ካብተን ብደረጃ ዓለም ኣብ ወተሃደራውን ቁጠባውን መዳይ ሓያል ዝኾነት ሃገር እያ። እዛ ሃገር ኣብ ጎኒ ህዝብን መንግስትን ኤርትራ ምህላዋ ኤርትራናት ረብዓን ትኸትቦን ነገራት ኣዝዩ ዓብዪ እዩ። እዚ ኸኣ ንምዕራባውያን ሃገራትን ኣካላትን ነተን ኣብ ልዕሊ ኤርትራ ዝተፈላለዩ ኣጀንዳታት ከተግብራ ፃሕታር መንገዲ ዝኽተላ ዓበይቲ ጉዳዮታት ኮይንዎን ይርከባ ኣለዋ። ባይቶ ሰብኣዊ መሰላት ውድብ ሕብራት ሃገራቶ ባይቶ ፀጥታ እናተባህለ ኤርትራ ንምብርካኽ ንዝሓለፈ ልዕሊ 27 ዓመታት ዝተፈላለዩ ፈተነታት ተኻይዱ መንግስቲ ቻይና ነቲ ዘካየድ ከምዚ ዓይነት ፈተነታት ናይ ቆፍ መሰሎ ብምጥቃም ከዓብቶም ክገጥኦን ኣብ ዝተፈላለዩ ኣጋጣሚታት ተራእዩ ነይሩ እዩ። እዚ ናይ ኤርትራን ናይ ቻይናን ከምዚ ዓይነት ርክባት ንከም ስርዓት ብልፅግና ዝኣመሰሉ ነዚ ዞባ ንምሕማስን ንምህዋኽን ዝንቀሳቐሱ ኣካላት ብዓብዪ ኸ ንሕቡራት እማራት ዓረብን እስራኤልን ከምኡውን ሩስያ ዓበይቲ ጉዳዮታት ኣብ ቅድሚአን ተገቲሩ ይርከብ። ናይ ኤርትራን ናይ ቻይናን ከምዚ ዓይነት ርክባት ናብ ካልእ መዳይን ደረጃታትን ክዓቢ ምዃኑ እዩ ምዝ ትንታነታት ተተሓሒዙ ዓበይቲ ዜናታት እናወፀ ዝርከብ። እዚ ወፂኡ ዝርከብ ዘሎ ከምዚ ዓይነት ዜናን ፀብፃባትን ንዓና ንኤርትራውያንን ንሃገርና ኤርትራ ልዕሊ ዝኾነ ካልእ እዋን ኣገዳሲ እዩ። ከምኡውን ናብ ዝቕፅል ቪድዮ ክንከድ ከለና ኣብ ናይ ትማሊ ዝሕለፈልኩም ቪድዮ ብዛዕባ ናይ ኣኽሱም መራሕቲ ሃይማኖት ፈተነ ቅትለት ከም ዝተኻየደሎም ዝገልጽ ፀብጻብ ነይሩ። ብዛዕባ ንሱ እውን ኣብ ትሕቲ ቀይዲ ከም ዝኣተው ዝገልጽ ፀብጻብ ኣለና። እስኪ እንከታተል። ኣብ ትሕቲ ቀይዲ ኣትዮም ፖሊስ ከተማ ኣኽሱም ኣብ መንበሪ ሊቃነ ጳጳሳት ኦርቶዶክስ ተዋህዶ ቤተክርስትያን ትግራይ ጥይት ተኩሶም ንዝበሎም 3 ተጠርጠርቲ ኣብ ቁጥጥር ከም ዝውዕሉ ኣፍሊጡ። ሓላፊ ምፅራይ ገበን ፖሊስ ከተማ ኣኽሱም ተጋዳላይ ሰፋ ገብረ ማርያም ኣብ ከተማ ኣኽሱም ኣብ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ መንበሪ ሊቃነ ጳጳሳት 30 ሰነ 2018 ዓ.ም ፍርቂ ለይቲ ሓደ ጥይት ምትኳሱ ገሊፆም እዮም። ዝተተኮሰ ጥይት ብዋርድያ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ ከም ዝተፈፀመ ብዝተገበረ ምፅራይ ከም ዝተረጋገፀ ዝገልፀ ተጋዳላይ ሰፋ ንሰግባር ዚ ፈፂሞም ሰብሃሉ ነተዋርዲ ሓዊሱ 3 ተጠርጠርቲ ኣብ ቁጥጥር ሕጊ ከም ዘውዕለ ተወሳኺ ምርመራ ይካየድ ከም ዘሎ ቴሌቪዥን ትግራይ ፀብፂቡ። ብዙሓት ተጋሩ ኣለዉ ዙርዮም ንኽነፍቑ ማለት ብፍላይ ሓደ መንእሰይ ኣለዉ ያኽ ሓፀርቲ ነገራት እንዲ ዝዛረብ ገለ ያሽሙ እንዲያ ዞ ነርኒ ፅልም ኢሉ ናይ ትግራዋይ ደስ ትብለነት ብለና እንታይ ትብለካ ንሱ ግዜኻ ተጠቀመሉ ግን ብኣብነታት ገይሩ እዩ ዘረድአካ ንኣብነት ኣብዛ ቀረባ ግዜ ዝረኣኳስ ፎርሙላ ናይ እግዚኣብሔር ትብላ እንፂ ፎርሙላ ናይ ኣምላኽ ፎርሙላ ስንታ ነቲ ዘይብሉ ኣይቦን እዩ ነቲ ዘለዎ ክውስኸሉ እዩ ነቲ እገር ዘለዎ ክንውዕሉ ኢና ኩሎም ተጋሩ ኤርትራውያን ኢትዮጵያ ኩላትና ህዝቢ ኢና ኩላትና ንፅቡቅ ዝዛረብ ሰብ ንዓይ ሓወይ ተረዲኻን ሕጂ እንታይ ደስ ኢልኒ እታ ፎርሙላ ናይ ኣምላኽ ስብለካ ኢሉ መወዳእ ፎርሙላ ኣቦይ ዝጊ ነቲ ሕሙም ወስኮ ኣዝዩ ሕምም ድርቕ ነቲ ድኻ ወስኮ ኣዝዩ ፍሕሹ ዕርቕ ነቲ ጥዑይ ወስኮ ጥዕና ሓጎስ ምስ ዕረፍቲ ነቲ ሃፍታም ውስኽስኽ ምርቕርቕ ሽሻይብ ልዕሊ ሃፍቲ ንበዓል ፅርግያ ኣብ ምችችው ኣስፋልት ነቲ ውጋዕ ዕሾኽ ወስኮ ዕንቅፋት ሰንደልደል ንዝብል እትወሉ ሕልኮ ደልዲሉ ንዘሎ በትን ታኮ ነናብ ዘለካዩ ናብ ዘሎ ወስኮ ፍሽኽ እንደይበልካን ሽሕ ሰሓቕ ትሽለም ዓፅውግ እንተልካ ሽሕ ጊዜ ትውፃዕ ሽሕ ጊዜ ትጥለም ንዘሎ ሃቦ ውስኽስኽ ኣብሎ የብለይን ንዝበለ ትዝሓዞ መንጥሎ እዩሞ ናይ ኣቦይ ዝጊ ፎርሙላ ሓጎስ ንኽሁናስ ከምስ ደኣ ንበል ይኽፈአና ዋላ ክንህፍትም መታንሲ ተመስገን ደኣ ንበልና ጠመና ዋላ ናይ ልምዓት መደብ ዘይ መስል ነይረ ፈትሕሞን ትኾን ኢለ ተስፋ ይገብር ባይ